ሰላም ዝኸበርኩም ተኸታተልትና ከመይ ትውዕሉ እምባር ናይ ሰዓት ዜናታት ሒዘ መፅአኩም ኣለኹ። መጀመርታ ግን ኣርእስታቱ ፈጻሚ ጉዳያት ኤምባሲ ኤርትራ ምስ ኣምባሳደራት አንጎላ፣ ኬንያ፣ ብሩንዲ ኣብ ኣዲስ ኣበባ ተራኺቡ። ኤምባሲ ኤርትራ ውድብ ሕቡራት ሃገራት በዓል ናጽነት ጸንቢሉ። ኣተሓባባሪ ቤት ምክሪ ሲቪላዊ ዲሞክራሲያዊ ሓይልታት ወይ ተጋድም ንሰራዊት ሱዳንን ሓይልታት ቅልጡፍ ደገፍን መሻርክቶምን ኮኒኑ። ሕቲ ነፈርቲ ተስቅም መርከብ ኣሜሪካ ኣጥቂዑ። ዶናልድ ትራምፕ ጉብነኛ ኮይኑ ስለዝተረኸበ ንፕሬዚደንትነት ክወዳደር ይኽእል ዝብል ኣብ ምልክት ሕቶ ኣትዩ ከም ዘሎ ተገሊጹን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ፈጻሚ ጉዳያት ኤምባሲ ኤርትራ ምስ ኣምባሳደራት አንጎላ፣ ኬንያ፣ ብሩንዲ ኣብ ኣዲስ ኣበባ ተራኺቡ። ፈጻሚ ጉዳያት ኤምባሲ ሃገር ኤርትራ ብኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪካን ቁጠባዊ ኮሚሽን ኣፍሪካን ኣቶ ቢንያም በረ ኣብ ቤት ጽሕፈት ቀዋሚ ወኪል መንግስቲ አንጎላ ኣብ ኢትዮጵያ ኣምባሳደር ሚጎል ባምበይ ኣብ ክልተኣዊ ዝምድናታት ዘተኮረ ርክብ ትማሊ ኣብ ኣዲስ ኣበባ ኣካይዶም። ኣብ ተመሳሳሊ ዜና ፈጻሚ ጉዳያት ኤምባሲ ኤርትራ ኣቶ ቢንያም በረ ምስ ኣምባሳደር ኬንያ ኣብ ኢትዮጵያ ተራኺቡ ምንባሩ እቲ ሓበሬታ የረድእ። ኤምባሲ ኤርትራ ኣብ ውድብ ሕቡራት ሃገራት በዓል ናጽነት ጸንቢሎም። ቀዋሚ ኤምባሲ ኤርትራ ኣብ ውድብ ሕቡራት ሃገራት ኒውዮርክ ኤርትራ መቐረትን ድምፅን ብዝብል ቴማ መበል 33 ዓመት በዓል ናጽነት ኤርትራ ጸንቢሉ። ኣብቲ ምክትል ዋና ጸሓፊ ሕቡራት ሃገራት ኣሚና መሐመድ እትርከቦም ላዕለዎት ሰብ መዚ ናይቲ ውድብን ዕድመ ዝተገብረሎም ኣምባሳደራትን ወከልትን ሃገራትን ኣህጉራውያን ውድባትን ዝተሳተፍሉ መደብ ቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ወይዘሮ ሶፊያ ተስፋ ማርያም ነቲ ዕለት ዝምልከት መደረ ኣስሚዓ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ካብ ኣስመራ ብማንዛብ ዘመሓላለፈ መልእኽቲ ቃልሲ ኤርትራን ናጽነት ዘሕለፈ ከቢድ ብድሆታትን ዝሓተተ ዋጋን ብምጥቃስ እዚ ምዕራፍ እዚ ጀጋኑ ተጋደልቲ ብዘመዝገበዎ ድሙቕ ዓወት ብ24 ግንቦት 1991 መኸተምታ ከም ዝረኸበን ብኣብ ንርእሰ ውሳነ ከም እተራሕቦም ብምጥቃስ ኣብ 1993 ኣብ ዝተኻየደን ውድብ ሕቡራት ሃገራት ኣገዳሲ ተራ ዝተፃወትሉን ሪፈረንደም ህዝቢ ኤርትራ 99.8 ሚእታዊት እወን ናጽነት ከም ዘድመፀ ኤርትራ ድማ ብ28 ግንቦት ናይቲ ዓመት ብወግኢ መበል 182 ኣባል ሕቡራት ሃገራት ከም ዝኾነት ገሊጹ። ኣብ ዝሓለፈ ዓመት ምኽንያት ዝኽሪ ማዕበል 30 ዓመት ሪፈረንደም ኤርትራ ዝተኻየደ ጽምብል ዝተቐሰ ሚኒስተር ዑስማን እቲ ኣጋጣሚ ንጥቡቕ ምሕዝነት ኤርትራን ኣህጉራዊ ማሕበረሰብን ዘረጋገጸ ምንባሩ ብምጥቃስ ንተሳተፍቲ ብስም ህዝብን መንግስትን ኤርትራ ምስጋና ኣቕሪቡ። ኣብቲ ባህላዊ ፀወታታትን ኣልባሳትን ካልእ መሰናዶታትን ዝተሰነየ መደብ ፍሉይ ልኡኽ ዋና ጸሓፊ ሕቡራት ሃገራት ኣብ ሪፈረንደም ኤርትራ ዝነበረ ሊባኖሳዊ ሚስተር ሰሚር ሳምባር እውን ተረኸቡ ምንባሩ ተገሊጹ። ኣተሓባባሪ ቤት ምክሪ ሲቪላዊ ዲሞክራሲያዊ ሓይልታት ንሰራዊት ሱዳንን ሓይልታት ቅልጡፍ ደገፍ ወይ RSFን ኮኒኑ። ኣተሓባባሪ ቤት ምክሪ ሲቪላዊ ዲሞክራሲያዊ ሓይልታት ተጋድም ንሰራዊት ሱዳን ሓይልታት ቅልጡፍ ደገፍን መሻርክቶም ብጥሕሰት ሰብኣዊ መሰረት ናብ ህዝቢ ሓገዛት ከይበፅሕ ብምዕንቃፍ ከምኡውን እቲ ዓናዊ ኩናት ደው ኣቢሎም ናብ ዝርርብ ከይመፁ ብዘይምኻሎም ኮኒኑ። ኣብቲ ኣብ ኣዲስ ኣበባ ዝተቃንዐ ዋዕላ ምክትል መራሒት ሰብራዊ ዲሞክራሲያዊ ዋሕዚ ቦታይና ዲነር ኣብ ዝሃበቶ መግለፂ ክልቲኦም ተቐናቐንቲ ሰራዊት ሱዳን ኣብቲ ዝካየድ ዘሎ ግጭት መግቢ ከም ኣጿር ይጥቀሙሉ ምህላዎም ኮኒና። ኣብቲ ዝተኻየደ ዋዕላ ብቕልጡፍን ብቕዘይ ቅድመ ኩነትን ተኽሲ ደው ክብል ጻውዒት ዝቐረበ ኮይኑ ኣብቲ ዝካየድ ዘሎ ኩናት ብዓሰርተታት ኣሽሓት ዝቑጸሩ ሰባት ከም ዝሞቱን ጃምላዊ ምምዝባል ህዝቢ ከም ዘስዓበን ተሓቢሩ። በቲ ዓናዊ ኩናት ከቢድ ቅልውላው ኣብቲ ሃገር ተፈጢሩ ምህላው ድማ ከም ሃገርን ህዝብን ዝሓፈር ምዃኑ ተገሊጹ። ማሕበረሰብ ዓለም ክልቲኦም ተቐናቐንቲ ወገናት ናብ ፖለቲካዊ ዝርርብ ክምለሱን ንሲቪላት ሓለዋ ክገብሩን ጸዊዑ። ኣብ መዳይ ኣወሃባ ሰብኣዊ ሓገዛትን ዝሕግዙ ኣገባባት ምኽታል ጸቕጢ ክገብር ይኹን ኣብ ግብናት ኩናት ሃገራዊ ምርመራ ክካየድን ንግብነኛታት ተሓተቲ ክገብሩን ኣተሓሳሲቡ። እቲ ዋዕላ ኩናት ደው ኣቢልካ መንግስቲ ምምስራት ሰውራ ምዝዛም ዝብል ፖለቲካዊ ራእይ ኣጽዲቑሎም። እቲ ራእይ ኣብ መወዳእቲ ኩናት ኣብ ምምላስ ፀጥታን ምርጋን ተመዛበልቲ ናብ ሃገሮም ምምላስ ንህዝብን መንግስትን ሱዳን ኣብ ምጥርናፍ ከምኡውን ማዕረ ዜግነት ዝድግፍን ብዛዕባ ሃይማኖትን መንነትን ባህልን ገለልተኛ ፀንሐ ሲቪላዊ ዲሞክራሲያዊ መንግስቲ ምምስራት ዘተኮረ እዩ። እቲ ዋዕላ ነቲ ዝፈረሰ ሰልፊ ሃገራዊ ጉባኤን ውድባቱን ከይሓወሰ ኩሎም ሓይልታት ሰውራን ለውጥን ሱዳን ፀረ ኩናት ሓይልታት ከምኡውን ደገፍቲ ዲሞክራሲያዊ ለውጢ ዘሳትፍ ምድላዋት ከም ዝግበር ኣፍሊጡሎም። ኣብቲ ዋዕላ ካብ ፖለቲካዊ ወይ ቁጠባዊ ምትእትታው ዝቁጠብ ሙያዊ ሃገራዊ ሰራዊት ንምቋም ዝሕግዙ መትከላት ኣጽዲቑ። እዚ ከምዚ ኢሉ እናሃለወ ብዛዕባ ሕገ መንግስታዊ ምድላዋትን ከባቢያዊ ምሕደራን ድሕሪ ምዝታይ ዝያዳ ንምዕባል ኪላታት ኮሚቴ ኣዳልዩ ይርከብ። ብተወሳኺ ንመተሓዳደሪ ደንብን ውድባዊ ኣቃውማን ተጋድም ኣጽዲቑ። ንደቂ ኣንስትዮን መንእሰያትን ኮታ ዘሎ ናይ ውክልና ውሳኔ ደንቢ እውን
ኣጽዲቑሎም ሓምዶክ ሓላፊ ናይቲ ሓድሽ ኣሰራርሓ ኣካል ኮይኑ ተመሪጹ ከም ዘሎ ሓበሬታ ይርድእ። ኣብ መወዳእታ መስርሕ ሰላም በኣሜሪካ፣ ሳዑዲ ዓረብ፣ ሕብረት ኣፍሪካ፣ ኢጋድ፣ ግብፅን ጎረባብቲ ሃገራትን ዝካየድ ዘሎ ተበግሶ ከም ዝነኣድ ተጋድም ኣብ ዝዘርግሖ ሓበሬታ የመልክት። ሑቲ ነፈርቲ ትስከም መርከብ ኣሜሪካ ጥቂዑ። የመናዊ ዕጡቕ ጉጅለ ሑቲ ብዓርቢ 31 ጉንበት ኣብ ልዕልታ ኣይዘንሃወር ብዝብል ስም እትፍለጥ ነፈርቲ ኩናት እትጽዕን ዓባይ መርከብ ኣሜሪካ ናይ ሚሳኤል መጥቃዕቲ ከም ዝፈነወ ኣልጀዚራ ንውሃብ ቃል ናይቲ ጉጅለ ብምጥቃስ ሓቢሩ። እቲ መጥቃዕቲ ሕነ ናይቲ ብሓሙስ በኣሜሪካን ብሪጣንያን ኣብ የመን ዝተፈጸመ መጥቃዕቲ ምዃኑ ድማ ኣፈኛ ሑቲ ያዕያ ሰሪሕ ገሊጹ። በቲ ኣብ ክፍለ ሃገር ሆዴይዳ ዝተኻየደ ልፍንታዊ መጥቃዕቲ 16 ሰላማውያን ሰባት ክሞቱ ከለዉ 42 ድማ ከም ዝቆሰሉ ኣልመሲራ ዝተባህለት ቴሌቭዥን ሑቲ ብቪድዮ ሰኒ ሓቢራ። ልፍንታዊ ወረር ኣሜሪካን ብሪጣንያን ንፍልስጥማውያን ደጊፍና ካብ እንካይዶ ወታደራዊ ስርሒታት ፍጹም ኣይከዓግተናን ይብል በዓል ስልጣን ሑቲ መሐመድ ኣልቡኻይቲ። ንሱ ኣብ ኤክስ ኣብ ዘስፈሮ መልእኽቲ ሑቲ መጥቃዕትታቱ ኣጸቢቑ ከዕርጎ ምዃኑ ኣጠንቂቑሎ። ማእከላይ እዝ ኣሜሪካ ብግድዮ ኣብ ኤክስ ኣብ ዘርግሖ ሓበሬታ በቲ ልፍንታዊ መጥቃዕቲ 13 ዕላማታት ሑቲ ብኣድማዕነት ከም ዝተወቕዑን 8 ድሮናት ከም ዝዓነወን ኣፍሊጡሎ። ሚኒስትሪ ምክልኻል ብሪጣንያ እውን ሓይሊ ኣየር ናይቲ ሃገር ኣብ የመን ብዘካየዶ ደብዳብ መቆጻጸሪ ድሮናትን መኽዘናት ሚሳይላትን ከም ዝወቕዐ ሓቢሩሎ። ብዛዕባ እዚ ኣብ ልዕሊ እዚ ኣብ ቀይሕ ባሕሪ እትርከብ ነፈርቲ እትስክም መርከብ ብሑቲ ዝተፈነወ መጥቃዕትን ዘውረዶ ጉድኣትን ማእከላይ እዝ ኣሜሪካ ዛጊት መልሲ ይሃብን ዘሎ። ፕሬዚደንት ኣሜሪካ ነበር ዶናልድ ትራምፕ እቲ ተኸሰሲሉ ዘሎ ገበን ንፕሬዚደንትነት ካብ ምውድዳር ክዓግቶ ከም ዝኽእል ተገሊጹ። ፕሬዚደንት ኣሜሪካ ነበር ዶናልድ ትራምፕ ገበነኛ ዝተባህለሉ መስርሕ ፍርዲ 34 ክስታት ዝቐረበሉ ሓደ መብዛሕትኡ ግዜ ዘቆጣዕ ዳኛን ብዙሕ መሰኻኽርን ዝተረኣየሉ ነበረ። 12 ደያኑ ንሰሙናት መረዳእታታት ሰብን ሰነድን መርሚሮም ንክልተ መዓልታት ድሕሪ ምዝታዮም ትራምፕ ዝቐረበሉ ክስታት ገበነኛ እዩ ኢሎም። ኣብዚ ኣዝዩ ፍልይ ዝበለ መስርሕ ፍርዲ ታሪኻዊ ዝተባህለ ውሳነ እዩ ተዋሂቡ ዘሎ። ሕጂ ትራምፕ ገበናዊ ፍርዲ ዝተዋህቦ ፈላማይ ፕሬዚደንት ኣሜሪካ ነበር ኮይኑ ከም ገበነኛ ንዋይት ሃውስ ዝወዳደር ናይ መጀመርታ ዓብዪ ሕፁይ ሰልፊ ሪፓብሊካን እውን ይገብሮ። ስለዚ ድሕሪዚ ትራምፕ እንታይ ይኸውን? ገለ ኣገደስቲ ዛዕባታት ከም ዝስዕብ እዩ። ንፕሬዚደንትነት ክወዳደር ይኽእል ዶ? እወ ሕገ መንግስቲ ኣሜሪካ ሰባት ሕፁያት ፕሬዚደንት ኮይኖም ንክቐርቡ ውሕዳት ናይ ብቕዓት ረዃሒታት እዩ ዘቐምጥ። እዚ ድማ ብውሕዱ ዕድሞኦም 35 ዓመት ክኾን ኣለዎም፣ ኣብ ኣሜሪካ ዝተወልደ ዜጋ ክኾኑን ብውሕዱ ን14 ዓመታት ኣብቲ ሃገር ዝነበሩን ክኾኑ ከም ዘለዎም ይገልጽ። ገበናዊ ክሲ ዘለዎም ሕፁያት ንኸይወዳደሩ ዝዓግት ሕጊ የለን። እዚ ሕጂ ተዋሂቡ ዘሎ ፍርዲ ገበን ግን ሕጂ እውን ነቲ ኣብ ሕዳር ዝካየድ ፕሬዚደንታዊ ምርጫ ክጽልዎ ይኽእል እዩ። ኣብ መጀመርታ እዚ ዓመት ብሉምበርግ ሞርኒንግ ኮንሰልት ዘካየድዎ ዳህሳስ ከም ዘመልክቶ ኣብ ቁልፊ ኣፈላላይ ውፅኢት ከምፅኣ ዝኽእላ ግዛታት ዝርከቡ 53 ሚእታዊት መረፅቲ ትራምፕ ብገበን እንተተፈሪዱ ድምፆም ኣይክህቡን እዮም። ካልእ ኣብ ዞርሒ ዩኒቨርሲቲ ኪኒፒያክ ዘካየዶ መጽናዕቲ 6 ሚእታዊት ካብ መረፅቲ ትራምፕ ንዕኡ ናይ ምድማፅ ተኽእሎም ትሑት ክኸውን ከም ዝኽእል የመልክት። ትራምፕ እቲ መስርሕ ፍርዲ ክሳብ ዝዛዘም ኣብ ዝነበረ ጉዕዞ ብዋሕሲ ነፃ ኮይኑ ይጸኒሑ። እዚ ድሕሪ እቲ ትማሊ ሐሙስ ዝተዋህበ ውሳነ ተቐይረን። ኣብ 11 ሐምለ 2024 ግን ናብ ቤት ፍርዲ ክምለስ እዩ። ዳኛ ጆዋን መርቻን ናይ መወዳእታ ብይን ዝተዋህበሉ ዕለት ኣነፂሩሎ። እቲ ዳኛ ብይን ክህብ እንከሎ ዕድመ ትራምፕ ሓዊሱ ኣብ ግምት ዝኣተው ሓያሎ ረቑሒታት ክህልው እዮም። እቲ ናይ መወዳእታ ብይን ብቕዓት ብናይ ፈተነ ወይ ክትትል ግዜ ክሓልፍ ምግባር ወይ ምናልባሽ ናይ ማእሰርቲ ግዜ ከጠቓለል ይኽእል። ነቲ ደያኑ ዝሃቦ ውሳነ ዝሕፍር ምባል ክገልጾ እንከሎ ነቲ ገበነኛ ዝብል ፍርዲ ይግባይ ክብል እዩ። እዚ መስርሕ ድማ ኣዋርሕ ወይ ልዕሊዑ ክወስድ ይኽእል። እዚ ማለት ድሕሪ ናይ መወዳእታ ብይን እውን እንተኾነ ትራምፕ ይግባይ እናሓተተ ብዋሕሲ ነፃ ክጸንሕ ስለ ዝኽእል ብመቑሑታ ኣሲሩ ናብ ቤት ማእሰርቲ ክወርድ ክንሪኦ ዘሎ ተኽእሎ ኣዝዩ ጸቢብ እዩ። ይግባይ ዘብል ምኽንያት እንታይ እዩ? ሕመረት ናይቲ ክሳብ ሕጂ ክካየድ ዝጸንሐ መስርሕ ፍርዲ ዝነበረ ጉዳይ ምስ ትራምፕ ፆታዊ ርክብ ፈጺማ ዝብል ጉዳይ ኮኸብ ፊልም ፖርኖግራፊ ዝኾነት ስቶርሚ ዳንኤልስ ዝቐረበ መርትዑ ሓደ ካብቲ ምኽንያት ክኸውን ይኽእል እዩ። ደረጃቲ ብዳንኤልስ ዝቐረበ ዝርዝር ብሓቅነት ዝበሃል ዘሎ ንምጥንኻር ኣድላይ ኣይኮነን ትብል ፕሮፌሰር ቤት ትምህርቲ ሕጊ ኒውዮርክ ኣና ኮሚንስኪ። ብሓደ ሸነኽ ተቕርቦም ዝርዝራት እምንቲ ይገብርዋ። ከም ዓቃቢት ሕጊ ድማ ድያኑ ነቲ እትብሎ ዘላ ንኸኣምኑ እኹል ዝርዝር ክትብ ኣገዳሲ እዩ። በቲ ካልእ ሸነኽ ኣገዳስነት ዘይብሉን ጽልእ ክኸውን ዝኽእልን እዩ ኢላ። ጉጅለ ጠበቓታት ትራምፕ ኣብ እዋን ምስክርነቶም ስቶርሚ ዳንኤልስ 2 ግዜ ብይን ከይወሃብ ሓቲቶም ነይሮም። እዚ ግን ብድያኑ ተነፂጉ። ካብዚ ሓሊፉ ኣብዚ ጉዳይ ዓቃቢ ሕጊ ዝወሰዶ ሕጋዊ ስትራቴጂ እውን ይግባይ ዘብል ምኽንያት ክኸውን ይኽእል እዩ። መዛግብቲ ቢዝነስ ምትላል ኣብ ኒውዮርክ ታሕተዋይ ደረጃ ገበን ክኸውን ይኽእል እንተኾነ ትራምፕ ብሰንኪ ካልኣይ ገበን ዝበሃል ዝያዳ ከቢድ ክሲ ገበን ኣጋጢሞ ኣሎ።
እዚ ድማ ኣብ ምርጫ 2016 ጽልዋ ክሕድር ዘይሕጋዊ ፈተነ ገይሩ ዝብል ምዃኑ ይዝከር። ኣኽበርቲ ሕጊ ምትላል ግብሪ ተደሚሩ ብሰፊሑ መጥሓስ ሕግጋት ምርጫ ፌደራልን ክልላትን ነዚ ጉዳይ ዝምልከት ምዃኑ ይኸሱ። ካብዚኦም ኣየናዩ ተጣሒሱ ዝብል ግን ብልክዕ መጋባእያ ደያኑ ኣይንጽርን ዘለው። ኣብ ዙርያን ስፍሓትን ኣተገባብራን ሕጊ ፌደራል ንይግባይ መሰረት ክኾኑ ዝኽእሉ ሕቶታት ከም ዘለው ክለታት ሕጊ ይዛረበለው። ትራምፕ ናብ ቤት ማእሰርቲ ክኣቱ ይኽእል ዶ? እወ ይኽእል እዩ። ግን ድማ ትራምፕ ናብ ቤት ማእሰርቲ ክኣቱ ዘሎ ተኽእሎ ኣዝዩ ጸቢብ እዩ። እቶም ኣብ ልዕሊኡ ዝቐረቡ 34 ክስታት ኣብ ኒውዮርክ ደረጃ ዝባሃሉ ገበናት ኮይኖም ኣብታ ግዛት እቲ ዝተሓተ ደረጃ ዘለዎም እዮም። ነፍሲ ወከፍ ክሲ ዝበዝሕ ፍርዲ ማእሰርቲ 4 ዓመት እዩ። ከም ተቐድም ኢሉ ዝተገልጸ ግን ዳኛ ምርጫን ዝወሓደ መቕጻዕቲ ክመርጽ ዝገብሩ ሓያሎ ምኽንያታት ኣለዉ። እዚኦም ድማ ዕድመ ትራምፕ ቅድሚ ሕጂ ዘይተፈርደ ምዃኑ ከምኡውን እቲ ክስታት ዘይጎነፃዊ ገበን ዘጠቓልል ምዃኑ ዝብሉ ይርከቦም። ዳኛ ኣብ እዋን መስርሕ ፍርዲ እቲ ጉዳይ ናብ ህዝቢ ከይውሰድ ንዝሃቦ ትእዛዛት ንዝፈጸሞ ጥሕሰት ኣብ ግምት ኣቱ ይኽእልዮም። ብተወሳኺ ዳኛ ምናልባሽ ንሓደ ፕሬዚደንት ነበር ናብ ቤት ማእሰርቲ 5 ደር ክቁጠብ ብምምራጽ እቲ ጉዳይ ተራእዩ ብዘይፈልጥ መንገዲ ክመዝኖ ይኽእል እዮም። ምዚ ብዝተሓዝ ሕቶታት ግብራውነት እቲ ብይን ይለዓል እዮም። ትራምፕ ልክዕ ከም ካልኦት ፕሬዚደንት ነበር ናይ ሙሉእ ዘመን ኣገልግሎት ሚስጥራዊ ሓለዋ ናይ ምርካብ መሰሉ ሓለዉ እዮም። እዚ ማለት ገለ ኣባላት ጸጥታ ቤት ማእሰርቲ ክህልው ኣገዳሲ ክኸውን ማለት እዩ። ከምኡውን ኮይኑ ግን ሓደ ፕሬዚደንት ነበር ከምኡ ስር ጌርካ ስርዓተ ቤት ማእሰርቲ ምምራሕ ኣዝዩ ኣጸጋሚ እዩ። ንዕኡ ንምሕላው ዓብ ናይ ጸጥታ ሓደጋን ወጻኢታትን ዘስዕብን እዩ ክኸውን። ዳይሬክተር ናይቲ ዋይት ኮላር ኣድቫይስ ዝበሃል ትካል ምኻድ ቤት ማእሰርቲ ጃስቲን ፓፐርኒ ስርዓታት ቤት ማእሰርቲ ብዛዕባ ክልተ ነገራት እዮም ዝግደሱ ድሕነት ናይቲ ትካልን ወጻኢታት ምጉዳልን ኢሎም። ትራምፕ ድምፂ ክህብ ልዑል ተኽእሎ ኣሎ። መሰረት ሕጊ ፍሎሪዳ ትራምፕ ዝነብረሉ ካብ ካልእ ግዝኣት ብገበን ዝተፈርደ ሰብ እቲ ፍርዲ ነቲ ሰብ ኣብታ ዝተፈርደላ ግዝኣት ንኽመርጽ ብቑዕ እንተዘይገይሩ ጥራዩ ድምፂ ክህብ ዘይክእል። ትራምፕ ኣብታ ገበነኛታት ኣብ ቤት ማእሰርቲ ክሳብ ዘይሃለዉ ድምፆም ክህቡ ዝፍቀደላ ኒውዮርክ እዩ ተፈሪድዎ ዘሎ። እዚ ማለት ትራምፕ ኣብ 5 ሕዳር ቤት ማእሰርቲ እንተዘይኣትዩ ክመርጽ ክእል እዩ። ትራምፕ ንነፍሱ ይቕረ ክብል ኣይክእልን። ገበን ፌደራልን ዝፈጸሙ ምሕረት ክህቡ ዝኽእሉ ፕሬዚደንትታት ጥራዮም። እቲ ኣብ ኒውዮርክ ዝረአ ዘሎ ጉዳይ ኣፍ ማዕበሲ ተባሂሉ ዝተኸፍለ ገንዘባዊ ሃገራዊ ጉዳይ እዩ። እዚ ማለት ትራምፕ ዳግማይ ፕሬዚደንት እንተዝኸውን እውን ካብ ቁፅጥር ወጻኢ ይኸውን ኣሎ ማለት እዩ። ኣብ ጆርጅያ ዘጋጠመ ጉዳይ ትራምፕ እውን ተመሳሳሊ ኮይኑ ኣብ እዋን ምርጫ 2020 ኣብታ ግዛት ፕሬዚደንት ብጆ ባይደን ዘጋጠሙ ጸቢብ ስዕረት ንምግልባጥ ገበን ወዲት ፈጺሙ ተባሂሉ ተኸሲሱ ዘሎ። እዚ ጉዳይ ኣብዚ ሕጂ እዋን ኣብ ይግባይ ይርከብ። ንኽልተ ፌደራላዊ ጉዳያት ትራምፕ ብዛዕባ ስልጣን ምሕረት ክሳብ ሕጂ ንጹር ኣይኮነን። እቲ ሓደ ብዛዕባ እቲ ዘይግባእ ኣተሓዛ ምስጢራዊ ሰነዳት ዝምልከት፣ እቲ ካልኣይ ድማ ብዛዕባ እቲ ምርጫ 2020 ንምግልባጥ ወዲት ምፍጻም ዝብሉ ክስታት እዮም። እቲ ቀዳማይ ኣብ ፍሎሪዳ ብትራምፕ ዝተመዘዘ ዳኛ ነቲ መስርሕ ፍርድን ዘይተወሰነ እዋን ወንዚፉ ኣሎ። እቲ ካልኣይ ጉዳይ እውን ትራምፕ ዘቕረቦ ይግባይ ተደናጊዩ ይርከብ። ክልቲኦም ቅድሚቲ ኣብ ወርሒ ሕዳር ዝካየድ ምርጫ መዕለቢ ከይረኸቡ ይኽእል እዮም። ምሁራት ቋም ግን ሓደ ፕሬዚደንት ንገዛእ ርእሱ ምሕረት ናይ ምሃብ ስልጣን ዘጠቓልል ስልጣን ኣለዎ ድዩ የብሉን ኣብ ዝብል ኣይሰማምዑን። ትራምፕ ናይ መጀመርያ ነዚ ዝፍትኖ ክኸውን ይኽእል እዮም። እምበርከስ خبركم ተኸታተልትና ናይ ሰዓት ዜናዊ መሰናዶ ናብዚ ፍጸም። ሓደሽ ዜናታት ምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም